ጉዕዞ ሃገራዊ መረፃ ኢትዮጵያ ካብ 1987 ክሳብ 2018 ዓመተ ምህረት Supporters of the governing Prosperity Party dancing ahead of what they call a new chapter of democracy, Ethiopia's first general elections since civil war ended 4 years ago. ድሕሪ ውድቀት ስርዓት ደርግ ብኢህወዴግ መሪሕነት ዝመፀ ሓዱሽ ስርዓት ንፈለማ እዋን ዲሞክራሲያዊ ልምምድ ምጅማር በር ከፊቱ በዚ መሰረት ድማ 1987 ዓመተ ምህረት ፈላማይ ሃገራዊ መረፃ ተኻይዱ ቀፂሉ እውን ድሕሪ 5 ዓመት ብ1992 ዓመተ ምህረት በልካልኣይ ሃገራዊ መረፃ ሰዓበ 5 ዓመታት ፀኒሑ ድማ እዋኑ ሓልዩ ብ1997 ራብዓይ ሃገራዊ መረፃ ተኸሰተ ይኹን እምበር ኣብ ታሪኽ ፖለቲካ ዝሃገር ፍሉይ ዝኽሪ ዝሓደገ መረፃ 1997 ዓመተ ምህረት ከቢድ ክስተት እዩ ነይሩ ተንሓናሒ ሰልፊ ፖለቲካ ቅንጅት ኣብ ከተማ ኣዲስ ኣበባ ብሰፊሑ ዝሰዓረሉ እዋን ነበረ ይኹን እምበር ውፅኢት መረፃ ተጭበርቢሩ እዩ ብዝብል ዝተለዓለ ተቃውሞ ህዝቢ ብብርቱዕ ምስሕሓብን ናይ ዜጋታት መስዋዕትነት ተኸፊሉሉ እዩ ነዚ ስዒቡን ብ2002 ዓመተ ምህረት ከምኡውን ብ2007 ዓመተ ምህረት ነናይ 5 ዓመት ኣፈላላይ ሕገ መንግስቲ መሰረት እዋኖም ሓልዮም ዝተኻየዱ መረፃታት ገዛኢ ሰልፊ ማለት እውን ኢህዴግ ዳርጋ ሙሉእ ብምሉእ ዝተቆፃፀሮም መድረኻት ብምዃን 5 ናይ መረፃ ዙርያታት ተፈፂሞም ብመሰረት ሕገ መንግስቲ ፌደራላዊ ዲሞክራሲያዊ ሪፐብሊክ ኢትዮጵያ ቀፃሊ መረፃ ብ2012 ዓመተ ምህረት ክካየድ ዝግብኦ እኳ እንተነበረ ዓለም ለኻዊ ለበዳ ሕማም ኮቪድ-19 ማለት እውን ኮሮና ግን ንኩሉ ቀይሮ እቲ ምቅርራብ ዘይፈቅድ ኩነታት ንመረፃ ንሓደ ዓመት ክነዋሕ ምክንያት ኮነ እዚ ውሳነ እዚ ግን ሓድሽ ፖለቲካዊ ምስሓብ ይወሊዱ ህዝባዊ ተቃውሞ ምክንያት ዝተፈጠረ ናይ ስልጣን ምርዋዕ ስዒቡ ዶክተር ኣብይ ኣሕመድ ዝምራሕ ሓዱሽ ናይ ውህደት ሰልፊ ማለት እውን ብልፅግና ተጣይሸ እቲ ክሳብ ሕጂ ብላዕለዋይነት ህወሓት እዩ ዝምራሕ እናተባህለ ክሕመድ ዝፀንሐ ሰልፊ ኢህዴግ እውን ተቃውሞ ህዝቢ እናተፈረኻኸሰ እቲ ላዕለዋይ ዝበሃል ነበረ ውድብ ህወሓት እውን ናብ መቐለ ክምለስ ዝተገደደሉ ወቕቲ ነይሩ ኣብዚ ወቅቲ እዚ ዓለም ለኻዊ ሓደጋ ኮቪድ-19 ምክንያት ገይሩ ዝተናውሐ መረፃ ግን ኮንጎ ፌደራል መንግስትን ኣብ ክልል ትግራይን ብምምሕዳር ዝነበረ ህወሓትን ዘሎ ምስሓብ ናብ ዝለዓለ ጠርዚ ኣብፅሖ ህዝቢ ትግራይ ምስ መሪሕሉ ስለዘሎ ህዝቢ ትግራይ መንግስቲ ስለዘሎ ህዝቢ ትግራይ ሕዚ እውን ፅላል መንግስትን ዝመርሖ ውድብ ኮይኑ ምንቅስቃስ ስለዝካኣለ ዘርአዮ ለውጢ ትግራይ ነቲ ናይ ፌደራል ምስግጋር ውሳነ ብምንፃግ ንበይና ብጳጉሜን 4 2012 ዓመተ ምህረት ክልላዊ መረፃ ካይደት ፌደራል መንግስቲ ነቲ መረፃ ይሕገ መንግስታዊ ክብል ውድቕ ገበሮ ነዚ ስዒቡ ድማ እቲ ሃገራዊ ቅልውላው ናብ ዝለዓለ ጥርዙ በፂሑ ብትዑ ኩናት ቁጠባዊ ዕንወትን ብዙሓት ዜጋታት ሂወት ዝጠፍኡሉ ሓደጋ ተኸሰተ 600,000 people were killed and more than 3 million displaced. For some voters, national unity is an important consideration. ድሕሪ 2 ዓመት ደማው ናይ ውግእ ስቃይ ብስምምዕነት ውዕሊ ፕሪቶርያ ኩናት ደው በለ ክልል ትግራይ ድማ ኣብ ትሕቲ ግዝያዊ ምምሕዳር ፀኒሓ ንመረፃ ዝበክዕ ምሉእ ምድለዋት ስለ ዘይነበረ ኣብዚ ናይ ሕጂ መረፃ ብምሉእ ደረጃ ክትሳተፍ ኣይከኣለትን ካብዚ ሓሊፉ እውን ኣብዚ ቀረበ እዋን እቲ ቅድሚ ኩናት ተመሪፁ ዝነበረ ቤት ምክሪ ክልል ትግራይ ናብ ዝነበሮ ተመሊሱሎ ዘስምዕ ውሳነ ብምሕላፍ እቲ ብስምምዕነት ፌደራል ተጣይሹ ዝነበረ ናይ ሌተናንት ጀነራል ታደሰ ወረደ ግዝያዊ ምምሕዳር ብምሕላው ሓዱሽ ፖለቲካዊ ውጥረት ፈጢሩ ይርከብ ወገን መንግስት ፌደራል ይኹን ሰልፊ ብልፅግና ናይ ውሳነ ህወሓት
ስርዓት ዝምልከት ወግዓዊ መልሲ ወላ ይወሃብ እምበር መረፃን ምክያድ ዝኽልክል ፀገም የለን ብዝብል እምነት ሎሚ 24 ኖቨምበር 2018 ዓ.ም እቲ ሸውዓይ ሃገራዊ ምርጫ ይካየድ ኣሎ። ገለገለ መራኸብቲ ሓፋሽ ውሽጢ ዓድን ወፃእን ከምኡውን ዕጡቓት ሓይልታት ውሕስ ሰላም የለን ብምባል ክቃወሙን ክጉስቁሱን ፀኒሖም እዮም። እቲ ኸይዲ ግን ሕጂ እውን እናተሳለጠ እዩ። ከም ሕብረት ኣውሮፓ ዝበሉ ኣካላት ብተዓዛብነት ኣብ ናይ ሎሚ ሃገራዊ ምርጫ ክሳተፉ ፈቓደኛ እኳ እንተዘይኮኑ ናይ ኣፍሪካ ሕብረትን ኢጋድን ተዓዘብቲ ግን ኣቐዲሞም ብምእታው ስራሕ የካይዱ ኣለዉ። ሕብረት ኣፍሪካ እውን ዛጊድ ዘጋጠመ ፀገም የለን ክብል ፀብፂቡ ኣሎ። ኣብዚ ሎም ንጉሆ ጀመረ ሸውዓይ ሃገራዊ ምርጫ ምኽንያት ፀጥታን ፖለቲካዊ ኩነታትን ኣብ ክልል ትግራይ ካብቲ ክንገልጾ ዝፀንዓና ሙሉእ ንብሎ ኣብ ክልል ኣምሓራ ድማ ኣብ ውስን ከባቢ ብሓፈሻ 46 ጣብያታት መረፃ ይካየድን ዘሎ። ይኹን እምበር እዚ መረፃ ብብርኪ ሃገር ልዕሊ 54 ሚልዮን ህዝቢ ተመዝጊቡ ይርከብ። 42 ፖለቲካዊ ውድባት ተሳተፍሉ ኮይኑ ልዕሊ 10,400 ውድባቶም ዝወከሉ ሰባትን 80 ብውልቆም ዝመሓንሑ ናብ መረፃ ቀሪቦም ኣለዉ። ነቲ ኸይዲ 12 ሚድያታት ወፃኢ ዝርከብዎም 68 ሚድያታት ብቐጥታ ይከታተሉ ኣለዉ። ካብ 59 ሲቪክ ማሕበራት ዝተወከሉ ተዓዘብትን ተወዳደርቲ ውድባት ዝወክሉ ልዕሊ 250,000 ተዓዘብትን እውን ነቲ ኸይዲ ኣብ ምክትታል ይርከቡ። 2018 ዓመተ ምህረት በባህር ዳር ከተማ በጊሽ አባይ ክፍለ ከተማ እየመረጥን ያለ ነው። በዚህ ምርጫ ህዝቡ እንደምታዩት በሰልፍ ነው እየመረጠ ያለ። በከተማም ቀደም ሲል ከሰፈር ወደ ምርጫ ጣቢያ በመጣበት ጊዜ በጣም በርካታ ሰው ነው ወደ ምርጫ ጣቢያዎች እየተመማ ያለ። በቅድሚያ ሁላችንንም እንኳን ለ7ኛው ዙር የኢትዮጵያ ሀገራዊ ምርጫ ደረሰን ማለት እወዳለሁኝ። የምርጫ ሂደቱን ሁላችንም እንዳየነው እንደተመለከትነው እናንተም እየዘገባችሁ እንዳላችሁት በጣም ዲሞክራሲያዊ፣ ነፃ፣ ፍትሃዊ በሆነ ሁኔታ በግልጽነት እየተካሄደ ነው ያለው። ዛሬ እዚህ ምርጫ ላይ ተገኝቼ መምረጤ እኔ ራሴ ኢትዮጵያ እስልምና ጉዳይ ጠቅላይ ምክር ቤትን ወክዬ ሳይሆን እንደ ማንኛውም የሀገሪቷ ዜጋ መብቴን ተጠቅሜ በዜጋነቴ መርጫ ያለው ደስ የሚለኝን የሚመረኝን የሚያምንበትን ፓርቲ መሆና ግለሰብ መርጫ ያለው። የዘንድሮ ምርጫ በዚህ በታሰበው መልክ ሰላማዊ ሆኖ እንዳይሄድ የኢትዮጵያ ታሪካዊ ጠላቶች የሚገዟቸውን ኃይሎች ገዝተው በስፋት አሰማርተዋል፣ ፕሮፓጋንዳ ሰርተዋል። ኢትዮጵያ ውስጥ ዴሞክራሲያዊ ምርጫ ማድረግ አይቻልም የሚል እምነት እንድንይዝ ሙከራ አድርጓል። የኢትዮጵያ ሕዝብ ግን ሁሌም እንደሚያደርገው በወሳኝ ኩነቶች፣ ወቅቶች የሚያሳየውን ከፍተኛ የጀግንነት መንፈስ አሳይቶ እንግዲህ በመጣሁባቸው መንገዶች በሙሉ ከጠዋት ጀምሮ በሰልፍ ህዝቡ ምርጫ እያካሄደ ይገኛል። እዚ ሃገር ካብ ታሪክ መረፃታታ እንታይ ትምህርቲ ወሲዳ ትኸውን? እዚ ሸውዓይ ሃገራዊ መረፃ ኸ ንመፃኢ ኢትዮጵያ እንታይ ሒዙላ ክመፅ እዩ? ሓሳብኩም ኣብ ኮሜንት ኣካፍሉና። ሰናይ እዋን ሰላም ብዘንምነ ሰሰናይ ኩሉ ንዓኻትኩም ክብረት ይሃበለይ።